الحمد لله. الحمد لله الذي أنزل الكتاب وهزم الأحزاب وخلق عباده من تراب، حمدا كثيرا طيبا مباركا ملء السماوات وملء الأرض وملء ما بينهما. نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأصلي وأسلم على قائد الغر المحجلين نبينا محمد الأمين، وعلى آله وصحبه الأكرمين، ومن سار على نهجهم واقتفى أثرهم واتبع هداهم إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ክቡራት ኣሕዋት፣ السلام عليكم ورحمة الله وبركاته. إن شاء الله تعالى ሎሚ ሱረቱ ሹራ ክንጅምር ኢና። ሓዳስ ሱራ ማለት እዩ። إن شاء الله تعالى ሎሚ ገለ ካብዛ ሱራ እዚኣ ክንወስድ ኢና بإذن الله تعالى. أعوذ بالله من الشيطان الرجيم. بسم الله الرحمن الرحيم. حم. عين سين قاف. كذلك يوحي إليك وإلى الذين من قبلك الله العزيز الحكيم. له ما في السماوات وما في الأرض وهو العلي العظيم. تكاد السماوات يتفطرن من فوقهن والملائكة يسبحون بحمد ربهم ويستغفرون لمن في الأرض. ألا إن الله هو الغفور الرحيم. والذين اتخذوا من دونه أولياء الله حفيظ عليهم وما أنت عليهم بوكيل. وكذلك أوحينا إليك قرآنا عربيا لتنذر أم أم القرى ومن حولها وتنذر يوم الجمع لا ريب فيه فريق في الجنة وفريق في السعير. ولو شاء الله لجعلهم أمة واحدة ولكن يدخل من يشاء في رحمته والظالمون ما لهم من ولي ولا نصير. أم اتخذوا من دونه أولياء فالله هو الولي وهو يحيي الموتى وهو على كل شيء قدير. وما اختلفتم فيه من شيء فحكمه إلى الله. ذلكم الله ربي عليه توكلت وإليه أنيب. إن شاء الله تعالى ሎሚ እዘን ዝቐርኣናየን ኣያታት ክንፍስርን ክንትንትንን ኢና። ብደገፍ ኣላህ ስብሓንሁ ወተዓላ እውን ክንስነ ዱዓናን ጥርዓናን ናብ ጌታ ናብ ኣላህ ስብሓንሁ ወተዓላ ነብጽሕ። ከምቲ ዝበልናዮ እዛ ሱራ እዚኣ ብሱረቱ ሹራ ትስመ ማለት እዩ። ሹራ ክበሃል ከሎ ጠብዓን ትርጉሙ ምምኻር ማለት እዩ፣ ምኽሪ። ፈዛ ሱራ እዚኣ በዚ ስም እዚ ተሰምያ ኣላ። እዛ ሱራ እዚኣ ኸዓ ኣብ መካ ዝወረደት ካብተን ሱወር መኪያ ዝበሃላ ኣብ መካ ዝወረዳ ሱራ ትኸውን። ልክዕ እዩ፣ ከምተን ኣብ መካ ዝወረዳ ሱራ እውን እቲ ቀንዲ ትሕዝቶኣ ጉዳይ ናይ እምነት፣ ጉዳይ ናይ ዓቂዳ ክኸውን እንከሎ፣ ብዝያዳ እዛ ሱራ እዚኣ እተተኮረሉ ኸዓ ጉዳይ ናይ ተልእኾ ናይ ነቢና ሙሓመድ ሰለላሁ ዐለይሂ ወሰለም፣ ናይቲ መልእኽቲ፣ ከምኡ እውን ናይቲ ራእይ ወይ ከዓ ዋሒ ዝወርድ ዝነበረ ብዛዕባኡ እያ እቲ ቀንዲ ትሕዝቶኣ። ምስኡ ወይ ከዓ ምስዚ ነገር እዚ ዝተማልአ ብዙሕ ነገራት ክንርኢ ንኽእል ኢና። ጉዳይ ናይ የውም ልቅያማ ክንርኢ ኢና፣ ጉዳይ ናይ ኢማን ብሓፈሽኡ፣ ብኣኼራ ምእማን፣ እቲ ኣብ የውም ልቅያማ ዘሎ ዝኸውን ነገራት እውን ብዛዕባኡ ትጠቅስ። እቶም ሙእሚኒን መን ከም ምዃኖም፣ በዓል ኢማን እንታይ ዓይነት ቅጽል ከም ዘለዎ፣ ጠባያቱን ባህርያቱን ትገልጽ። ከምኡ እውን ወዲ ሰብ እውን ኣብ ግዜ ራህዋ፣ ኣብ ግዜ ሽግር፣ ኣብ ግዜ ጭንቂ እንታይ እንታይ ዓይነት ባህሪ ከም ዘለዎ እውን ጠቒሳ። እቲ ኣላህ ስብሓነሁ ወተዓላ ርዝቂን ሽሻይን እውን ኣብ ኢዱ ከም ምዃኑ፣ ንሱ ከም ዝህብ፣ ንሱ እውን ከም ዝኸልእ ንዕኡ ትጠቅስ እያ። ላኪን ከምቲ ዝበልናዮ እታ ጉዳይ ናይ ሪሳላ፣ መልእኽቲ፣ ጉዳይ ናይ ዋሕይ፣ ናይ ራእይ፣ እቲ ጉዳይ ናይ ዋሕይ ኣላህ ስብሓነሁ ወተዓላ እሱ እዩ እቲ ቀንዲ ትሕዝቶኣ። ዝኾነ ይኹን ካልእ ነገራት ክጥቀስ እንከሎ ነዚ ጉዳይ እዚ ብዝያዳ ዘርእን ብዝያዳ ንዕኡ እውን ዘብርህን ይኸውን ማለት እዩ። ስለዚ እቲ መልእኽቲ ናይ ኣላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ሒዝዎ ዝመፀ ሓቀኛ መልእኽቲ ከም ምዃኑ፣ ካብ ሓደ ጎይታ እተላእከ፣ እቲ መልእኽቲ እውን ንነቢና ሙሓመድ ሰለላሁ ዐለይሂ ወሰለም እተዋህበ ሓድሽ መልእኽቲ ኣይኮነን። እንታይ ደኣ ከምቲ ናይቶም ቀዳሞት ኣንብያ ዝወርድ ዝወሃብ ዝነበረ ዋሕይ ከምኡ ከም ምዃኑ ማለት እዩ። ስለዚ እንተ ደኣ በቶም ናይ ቀደም ኣንብያ ትኣምን ነርካ ኮይንካ ግዴታ ብነቢና ሙሓመድ ሰለላሁ ዐለይሂ ወሰለም እውን ክትኣምን ኣለካ ማለት እዩ። ምኽንያቱ እቲ ንዕኡ እተዋህበን ንዕኦም እተዋህበን ፍልልይ የብሉን። ክልቲኡ ሓደ ዓይነት እዩ፣ ሓደ መልእኽቲ እዩ። እቲ ቀንዲ ትሕዝትኡ ከዓ ሓደ እዩ። ንሓደ ጎይታ ምምላኽን ንሓደ ኣላህ ስብሓነሁ ወተዓላ ጥራይ ምግዛእን ዝብል መልእኽቲ ስለ ዝነበረ፣ ስለዚ እቲ ለኣኺ ሓደ ስለ ዝኾነ፣ እቲ ናይ ተውሒድ ጉዳይ፣ ናይ ሓደነት ኣላህ ስብሓነሁ ወተዓላ ብከምዚ ጌራ እዛ ሱራ እዚኣ እውን ተረጋግጾ ማለት እዩ። እንሻ ኣላህ፣ እቲ ትሕዝቶኣ መቸም ብኹሉ፣ በብሓደ በብኣያታት ጌርና ክንኣትዎ ኢና፣ ግን ከም መእተዊ እዚ ሕጽር ዝበለ መቕድም ጌርና ነንጽፈላ ማለት እዩ። እዛ ሱራ እዚኣ ከምቲ ኣብ መካ እውን ድወርድ ዝነበረ እቲ መፈለምታ ናታ እቲ መጀመርያ ጥቀስ ዘሎ ብፊደላት ጀሚራ ማለት እዩ። ሕሩፍ ሙቀጠዓ፣ ተቆራረጻ ፊደላት ማለት፣ ምልእቲ ቃል ዘይኮነት፣ ቃል ዘይሓዘትሲ፣ እንታይ ደኣ ክትቀርኣ ከለኻ ሕጂ ብምንታይ ኢኻ ትቐርአን ማለት እዩ? በተን ሓርፊ፣ በተን ፊደል ጌርካ፣ ሓ፣ ሚም፣ ዓይን፣ ሲን፣ ቃፍ፣ ሓሙሽተ ሓርፊ እየን። ኩለን ከኣ ከም ሓንቲ ከሊማ ወይ ከኣ ከም ሓንቲ ቃል ኣይኮናን ዝቕረኣ፣ እንታይ ደኣ እቲ ዝጸንሓና ኣቀራርኣ ማለት እዩ። ከምኡ ጌርካ ከምቲ ኣላህ ስብሓነሁ ወተዓላ ናብ ነቢና ሙሓመድ ሰለላሁ ዐለይሂ ወሰለም ዘውረዶ ከምኡ ጌርና ንቐርአን ኣለና ማለት እዩ። እዚ እውን ኣብ ብዙሕ ኣያታት ርኢናዮ ነርና፣ ወይ ከዓ ኣብ ብዙሕ ሱራታት እውን ተራእዩ ማለት እዩ። ከም ተኣምር ከም ምዃኑ እውን ጠቒስና ነርና። ዳርጋ ሕጂ እውን ክንደግሞ፣ ኩሉ እቲ ዑለማ ዝበልዎ እቲ ፍልልይ ዝሃብሉ ኣድላይ ኣይኮነን። ላኪን እታ ቀንዲ ኩሉ ግዜ ንጠቕሳ እኖ ኣላህ ስብሓነሁ ወተዓላ ነዚ ቁርኣን እዚ፣ እዚ መልእኽቲ እዚ፣ እዚ ናብ ነቢ ሙሓመድ ሰለላሁ ዐለይሂ ወሰለም ዝወረደ ቁርኣን ሲ፣ በቲ ፊደላት፣ ፍሉጥ ዝኾነ ፊደላት ብቋንቋ ዓረብ ዝወረደ ክነሱ፣ ላኪን ነዚ ቁርኣን እዚ ዝመስል ከምኡ ዓይነት እቶም ክኢላታት ኣብቲ ግዜ እቲ ዝነበሩ ናይ ቋንቋ ክእለት ዝነበሮም ከምጽኡ ኣይከኣሉን። ስለዚ እዚ ንዕኦም እንታይ እዩ ማለት እዩ? ተሓዲ ወይ ከዓ ሙዕጂዛ ኮይኑ ይርከብ ማለት እዩ። ተኣምር ስለ ዝኾነ፣ ንዕኡ ዝኣመሰለ ከምጽኡ ከም ዘይክእሉ እነ ኣላህ ስብሓነሁ ወተዓላ ነዚ ጉዳይ እዚ ከረጋግጽ፣ ከምዚ ገይሩ ዝጀመሮ ይኸውን ማለት እዩ። ፈላህ ስብሓነሁ ወተዓላ እዛ ሱራ እዚኣ ሓ ሚም ዓይን ሲን ቃፍ ኢሉ ምስ ጀመራ ድሕሪኡ ናብ ምንታይ ኣትዩ ማለት እዩ? ናብቲ ጉዳይ ናይ ሪሳላ፣ ናይ መልእኽቲ ናይዚ ቁርኣን እዚ። ከዛሊከ ዩሒ ኢለይከ ወኢለ ለዚነ ሚን ቀብሊከ መን? ኣላሁ ልዓዚዙ ኣልሓኪም። እወ ኣላህ ስብሓነሁ ወተዓላ ልክዕ ከምቲ ቅድሚ ሕጂ ናብቶም ዝሓለፉ ኣንብያእ ዘውረደ ቃላቱ፣ ክታቡ፣ እነሀ ኣላህ ስብሓነሁ ወተዓላ ንዓኻ እውን ከምኡ ገይሩ የውርደልካ ኣሎ። እቶም ዝሓለፉ ኣንብያእ ነናቶም መጻሕፍቲ፣ ነናቶም ክታብቲ ብኣላህ ስብሓነሁ ወተዓላ፣ ኩሉ ነናቱ ዝተፈላለየ፣ ከምቲ ኣብ ቁርኣን ዝተጠቐሰልና፣ ኦሪት ኣሎ፣ እንጂል ኣሎ፣ ሱሑፍ ኢብራሂም ኣሎ፣ ዘቡር ናይ ዳውድ፣ እዚታት ተነጊሩና ማለት እዩ። እቶም ተነገሩና ማለት ካልእ ክህሉ እውን ይኽእል እዩ፣ ላኪን እቲ ተነገረና ንሕና ንዑ ኢና ንኣምነሉ። ፈላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ልክዕ ከምቲ ነቶም ቀዳሞት ዘውረደሎም ንዓኻ እውን ያ ሙሓመድ እዚ ክታብ እዚ፣ እዚ ቃል እዚ የውርደካ ኣሎ ማለት፣ የውርደልካ ኣሎ። ስለዚ ኣላህ ስብሓነሁ ወተዓላ ንሱ እዩ ኣውሪድዎ። ከዛሊከ ዩሒ ኢለይከ ወኢለ ለዚነ ሚን ቀብሊከ መን? ኣላህ። ኣላህ ሁወል ፋዕል። መን እዩ እቲ ወሓይ ኣውሪድዎ? ኣላህ ስብሓነሁ ወተዓላ ናባኻ ይኹን ናብቶም ቀዳሞት። እዚ ጎይታ እዚ ኸዓ ኣላህ ስብሓነሁ ወተዓላ ኣብዛ ኣያ እዚኣ ወሰፈ ነፍሰሁ ቢኣነሁ ልዓዚዝ ኣልሓኪም። ኣላህ ስብሓነሁ ወተዓላ ኸዓ ኣብ ኩሉ እንትንኡ ዕዙዝ ከም ምዃኑ፣ ሓያል ከም ምዃኑ፣ ዘርክቦ ከም ዘይብሉ። ስለዚ እቲ እሱ ዝብሎ ቃል፣ እቲ እሱ ዘውርዶ እውን ሓያል ዝኾነ ቃላት፣ ዝርክቦ ዘይብሉ ቃላት ከም ምዃኑ የረጋግጽ ኣሎ ኣላህ ስብሓነሁ ወተዓላ። ፈላሁ ሁወል ዓዚዝ ወሁወል ሓኪም። እቲ ሕክማን እቲ ጥበብን ከኣ ኣብ ቃል ኣላህ ስብሓነሁ ወተዓላ ትረኽቦ ማለት እዩ። ኣብቲ ቃላቱ፣ ኣብቲ ዘውርዶ ዘሎ ክታብቱ፣ ከምኡ እውን ኣላህ ስብሓነሁ ወተዓላ ኣብ ኩሉ ተግባራቱ ጥበበኛ እዩ። ኣብ ቃላቱ ጥራይ ኣይኮነ፣ ኣብ ተግባራቱ ጥራይ ኣይኮነ፣ ኣብ ኩሉ እንትንኡ ኣላህ ስብሓነሁ ወተዓላ ጥበብ ዝመልኦ፣ ሕክማ ዝመልኦ ይኸውን ማለት እዩ። ላኪን ብዝያዳ ሕጂ ኣላህ ስብሓነሁ ወተዓላ ኣብ ምንታይ፣ ምስ ምንታይ ይጠቕሰልና ዘሎ? ምስቲ ዘውርዶ ዘሎ ዋሕይ ይጠቕሰልና ስለ ዘሎ፣ ኣብ ምንታይ ነተኩር ማለት እዩ? እቲ ሕክማ ናቱ፣ ኣብቲ ቃላቱ፣ ኣብቲ ዘውርዶ ዘሎ ክታብ፣ እቲ ዘውረዶ ቃላት፣ እቲ ዘውረዶ ክታብ ሕክማ ዝመልአ፣ ጥበብ ዝመልአ፣ ንዓና ዝኸውን፣ ንወዲ ሰብ ዝኸውን፣ ንዓና ዝጠቅም ከም ምዃኑ ክንርዳእ ንኽእል ማለት እዩ። ፈላህ ስብሓነሁ ወተዓላ እቶም ቀዳሞት ከምዚ ናህና ክታብ ወሪዱሎም ነይሩ። ላኪን እቲ እንተ ደኣ እቲ ትንተና ናቱ ክትሪኦ ኮይንካ፣ እቲ ሸርዒ ናቶም እንተ ደኣ ርኢኻዮ፣ ሊኩልን ጀዓልና ሽርዓተን ወሚንሃጃ፣ ነናቱ ሸሪዓ ነናቱ ኣገባብ ሕግታት ገይሩ ኣላህ ስብሓነሁ ወተዓላ ናይቶም ቀዳሞት ኣውሪዱሎም ማለት እዩ። ንዓና ኸዓ ተፈለየ። ኣብ ኩሉ ክታብ ዘውርዶ ዝነበረ እቲ ጉዳይ ናይ እምነት ናይ ዓቂዳ ንሱ እዩ ሓደ ነይሩ ደኣ እምበር ኣብቲ ናይ ሸሪዓ ክንሪኦ እንከለና እተፈላለየ። እዚ ኸዓ እንታይ ኢና፣ ካብ ምንታይ እዩ? ኣላህ ስብሓነሁ ወተዓላ ጥበበኛ ስለ ዝኾነ፣ ሕክማ ስለ ዘለዎ፣ ነቶም ነቢ ሙሓመድ ሰለላሁ ዐለይሂ ወሰለም ተላእኮም ሰባት ዝወረደ፣ እሞ ኸዓ ብድሕሪኡ ዝቕጽል፣ ብድሕሪ ነቢና ሙሓመድ ሰለላሁ ዐለይሂ ወሰለም ዘውረደሎም እተፈልየ ገይሩሎም ማለት እዩ። ስለምንታይ? ምስቲ ኩነታቶም፣ ምስቲ ዘመናቶም ምእንቲ ክኸይድ። እቶም ቀዳሞት ቅድሜና ዝነበሩ ኸዓ ምስቲ ኩነታቶምን ምስቲ ዘመናቶምን ምስቲ ናይ ክእለት ናይ ኣእምሮኦም ይኹን ናይ ጉልበቶም ይኹን ከዓ ኣውሪዱሎም ነይሩ ማለት እዩ። ስለዚ እቲ ሕክማ ናይ ኣላህ ስብሓነ ወተዓላ፣ እቲ ጥበብ ናይ ኣላህ ስብሓነ ወተዓላ እውን ኣብ ምንታይ ንሪኦ ማለት እዩ? እቲ ሸርዕታት እተፈላለየ ገይሩ ኣውሪድዎ ማለት እዩ። እቶም ናይ ቀዳሞት ካልእ ሸርዒ ገይሩሎም፣ ነናቶም ሸሪዓ ገይሩሎም፣ ንዓና ኸዓ ካልእ ሸርዒ። መዓኑ ኣላህ ስብሓነ ወተዓላ ንሱ እዩ ኣውሪድዎ። ኩሉ ኸዓ ቅኑዕ እዩ። እቲ ናይ ቀዳሞት ሸሪዓ ዝነበረ ሕጂ ጌጋ እዩ ነይሩ እውን ክትብሎ ኣይትኽእልን ኢኻ። ወላ ምስቲ ሕጂ ንሕና ምስዚ ሸሪዓና ዘይራኸብ ይኹን ደኣ እምበር ወይ ከዓ ዝገራጮ ይኹን፣ ላኪን ንዕኦም ሸሪዓ ካብ ኣላህ ስብሓነ ወተዓላ ዝወረዶም ስለ ዝኾነ ቅኑዕ ሸርዒ እዩ ነይሩ ኣብቲ ግዜ እቲ። ኣላህ ስብሓነ ወተዓላ እውን ይጠቕሞም ስለ ዝኾነ፣ ንዕኦም ምስኦም ይኸይድ ስለ ዝኾነ ኣላህ ስብሓነ ወተዓላ ኣውሪድዎ ነይሩ። ፈኢዘን እቲ ሕክማ ናይ ኣላህ ስብሓነ ወተዓላ ኣብ ምንታይ ንሪኦ ማለት እዩ? ኣብቲ ሸሪዓ ናቱ፣ ኣብቲ ዘውርዶ ዝነበረ ክታብቲ፣ ኣብቲ ዝሓለፈ ይኹን ኣብቲ ናይ ነቢና ሙሓመድ ሰለላሁ ዐለይሂ ወሰለም። ወነቢና ሙሓመድ ሰለላሁ ዐለይሂ ወሰለም እውን እቲ ወሓይ ክወርዶም እንከሎ፣ ከምቲ ዓኢሻ ረዲየላሁ ዐንሃ ዝበለቶ፣ ቃለት إن الحارث ابن هشام سأل رسول الله صلى الله عليه وسلم فقال: يا رسول الله، كيف يأتيك الوحي؟ فقال رسول الله صلى الله عليه وسلم: أحيانا يأتيني مثل صلصلة الجرس، وهو أشده علي، فينفصم عني وقد وعيت ما قال، وأحيانا يأتيني الملك رجلا فيكلمني فأعي ما يقول. قالت عائشة رضي الله عنها: فلقد رأيته ينزل عليه الوحي في اليوم الشديد البرد فينفصم عنه، وإن جبينه صلى الله عليه وسلم ليتفصد عرقا. أخرجه الإمام البخاري ومسلم في صحيحيهما. ዓኢሻ ረዲየላሁ ዐንሃ ትብል፣ ነቢ ሰለላሁ ዐለይሂ ወሰለም እቲ ወሓይ ክወርዶም እንከሎ ከመይ ከም ዝነበሩ፣ ሓደ ግዜ ኣልሓርስ ብን ሂሻም ንነቢ ሙሓመድ ሰለላሁ ዐለይሂ ወሰለም መጺኡ ይሓቶም ማለት እዩ። ያ ረሱለላህ፣ ወሓይ ክመጸካ ከሎስ ከመይ ገይሩ እዩ ዝመጸካ? ኢሉ ሓቲቱ ማለት እዩ። ፈነቢ ሰለላሁ ዐለይሂ ወሰለም ካብቲ ኣመጻጽኣ ናይ ወሓይ ክወርዶም ከሎ እንታይ ዓይነት ዝስምዖም ከም ዝነበረ ይነግሮ ማለት እዩ። ሓንሳእ ሓንሳእ ይብሎ፣ ክመጻኒ ከሎ ልክዕ ከምዚ ድምጺ ናይ ሰልሰለት ጀረስ፣ ጽናጽል ናይ ጀረስ ናይ ቃጭል ዝመሰለ ከምኡ ይሰምዕ እሞ ሽዑኡ እቲ ወሓይ ይመጸኒ፣ ይሰምዖ ኸኣ፣ እቲ ቃል ዝበሃለኒ እውን ይርድኦ ይብል ማለት እዩ። እዚ ኸኣ እቲ ንዓይ ዝኸበደን ዝበርትዐን እዩ ኢሉ ነቢና ሙሓመድ ሰለላሁ ዐለይሂ ወሰለም ይጠቅስ። ከምኡ እውን ሓንሳእ ሓንሳእ ክመጽእ ከሎ እቲ መለክ፣ እቲ መላኢካ ክመጸኒ ከሎ ሰብኣይ ተመሲሉ እውን ይመጸኒ እሞ ይዛረበኒ፣ እንታይ ከም ዝበለኒ እውን ይርድኦ። ሊኣኑ ነቢ ሰለላሁ ዐለይሂ ወሰለም ንሶም እዮም ዝርእይዎ ነይሮም ነቲ መላኢካ ክመጾም እንከሎ፣ ሰብ መጺኡ ክመጽእ ክዛረቦም እንከሎ ይርእይዎ ነይሮም ማለት እዩ። ወላ እቲ ጥቕኦም ዘሎ እውን ኣይርኣዮም። ፈዓኢሻ ረዲየላሁ ዐንሃ ትብል፣ ነቢ ሰለላሁ ዐለይሂ ወሰለም ሓደ ሓደ ግዜ እቲ ወሓይ ክወርዶም ከሎ ክሪኦም እንከለኹ፣ ኣብ ግዜ ብርቱዕ ቁሪ እንከሎ እንታይ ይኾኑ ነይሮም ማለት እዩ? እቲ ወሓይ ክወርዶም እንከሎ እኸብዶም ስለ ዝነበረ፣ ኣብ ግንባሮም ረሃጽ ታህታህ ይብሉ ነይሮም። መዓኑ ግዜ እንታይ እዩ ነይሩ? ግዜ ቁሪ እንከሎ ይብላ ማለት እዩ ዓኢሻ ረዲየላሁ ዐንሃ። ፈየንፈሲሙ ዐንሁ ወኢነ ጀቢነሁ ለየተፈሰዱ ዓረቀን፣ ያኒ ብግንባሮም እንታይ ማለት እዩ? ረሃጽ ታህታህ ክብሉ ይርእዮም ነይረ ትብል ማለት እዩ። እቲ ወሓይ ምስ ከደ ማለት እዩ። ፈነቢ ሰለላሁ ዐለይሂ ወሰለም እዚ ወሓይ እዚ ይወርዶም ነይሩ፣ ከምኡ እውን ነቶም ቀዳሞት ከምዚ ኢሉ እቲ ወሓይ ይወርድ ነይሩ ማለት እዩ። እዚ ወሓይ እዚ ከዓ ናይ መን እዩ? ናይ ኣላህ ስብሓነሁ ወተዓላ፣ ኣላህ ስብሓነሁ ወተዓላ ዘውርዶ ዝነበረ። ፈላህ ስብሓነሁ ወተዓላ እሱ ዕዙዝ ከም ምዃኑ፣ እሱ ሓኪም ጥበበኛ ከም ምዃኑ ገሊጹ። ከምኡ እውን ኣላህ ስብሓነሁ ወተዓላ ይብለና፣ ለሁ ማ ፊ ሰማዋቲ ወማ ፊ ልኣርድ። ኣላህ ስብሓነሁ ወተዓላ ኸዓ ኩሉ ነገራት ከም ዝውንን፣ ኩሉ ናቱ ከም ምዃኑ፣ ኣልጀሚዕ፣ ኩሉ ናቱ ባሪኡ እዩ፣ ንሱ እዩ ኸሊቕዎ፣ ናቱ ምልኪ እዩ፣ ናቱ ዋኒን እዩ፣ ኣብ ትሕቲ ምልኩ እዩ ዘሎ። ከም ድላዩ ዝገብር መን እዩ? ኣላህ ስብሓነሁ ወተዓላ። ኣላህ ስብሓነሁ ወተዓላ እቲ ወሓይ ዘውረደ ኣብቶም ቀዳሞት ናብ ነቢ ሙሓመድ ሰለላሁ ዐለይሂ ወሰለም፣ ንሱ እዩ እቲ ምልኪ ሰማያትን ናይ መሬትን ዘለዎ፣ እቲ ኣብ ሰማያትን ኣብ መሬትን ዘሎ ኩሉ ኸዓ ናቱ እዩ። ወሁወ ልዓሊዩ ልዓዚም። ኣላህ ስብሓነሁ ወተዓላ ኸዓ እምብዛ ልዑል እዩ ኣብ ኩሉ እንትንኡ። ዓሊዩን ፊ ዛቲሂ፣ ዓሊዩን ፊ ሲፋቲሂ፣ ዓሊዩን ፊ ቃህሪሂ፣ ፊ ኩሉ ሸይ ኣላህ ስብሓነሁ ወተዓላ ኮታ ልዑል ከም ምዃኑ ይነግረና ኣሎ ማለት እዩ። ከማ ቃለ ስብሓነሁ ወተዓላ ኣልከቢሩ ልሙተዓል። ኣላህ ስብሓነሁ ወተዓላ ብጣዕሚ ዓቢ፣ ብጣዕሚ ኸዓ ልኡል እዩ። ወሁወ ልዓሊዩ ልከቢር ወልዓሊዩ ልዓዚም ከምዚ እናበለ ኣላህ ስብሓነሁ ወተዓላ ኣብ ብዙሕ ኣያታት እውን ጠቒሱልና እዩ። ስለዚ ኣላህ ስብሓነሁ ወተዓላ ናቱ ከም ምዃኑ ኩሉ እቲ ክእለቱ እውን ዘራኽቦ ከም ዘየለ፣ ከም ናቱ ሓይልን ከም ናቱ ልኡልነትን ከም ናቱ ክብርን ከምቲ ናቱ ዕብየትን እውን ፈጺምካ ዝውንን የለን። ስለዚ ኩሉ ናይ መን እዩ? ናይ ኣላህ ስብሓነሁ ወተዓላ። ኩሉ ብትሕቲ ቁጽጽሩን ኣብ ትሕቲ ዋኒኑን እዩ ዘሎ ማለት እዩ። ፈላህ ስብሓነሁ ወተዓላ ኩላህና ባሮቱ ኢና። ንሱ እዩ ኸሊቁና፣ ንሱ እዩ ፈጢሩና። ስለዚ ኩሉ ኣምልኾትና ንመን ክኸውን ኣለዎ? ነዚ ሓደ ጎይታ፣ ነዚ ሓደ ኣላህ ስብሓነሁ ወተዓላ ክኸውን ኣለዎ ማለት እዩ። ብድሕሪ እዚ ኣላህ ስብሓነሁ ወተዓላ እውን እቲ ናቱ ክብሪ፣ ናቱ ዓዘማ፣ ናቱ ዕብየት ዝፈልጥ እውን እንተ ደኣ ኣሎ ኮይኑ፣ ነዚ ጎይታ እዚ ብጣዕሚ ከኽብሮ እዩ። እዚ ስምዒት እዚ እንተ ደኣ ሃልዩካ ኮይኑ ናይ ብሓቂ ወዲ ሰብ እንታይ እዩ? እንታይ ሓይሊ ኣለዎ? እንታይ ዕብየት ኣለዎ? ወላ ሓንቲ የብሉን። ላኪን ኣላህ ስብሓነሁ ወተዓላ ይብለና ኣሎ፣ ተካዱ ሰማዋቱ የተፈጠርን። ሰማዋት፣ ዕብየት ናይ ሰማያት። እሞ እዚ ሰማያት እዚ ኣላህ ስብሓነሁ ወተዓላ ይብል፣ ክብሪ ናይ ኣላህ ስብሓነሁ ወተዓላ ስለ ዝፈልጥ፣ ዓዘማ ናይ ኣላህ ስብሓነሁ ወተዓላ ስለ ዝፈልጥ፣ ብክቱር ፍርሂ ካብ ኣላህ ስብሓነሁ ወተዓላ እዚ ሰማያት እዚ እንታይ ምኾነ ነይሩ ማለት እዩ? እዚ ብላዕሊ ዘሎ ሰማይ ምተተርግዐ ነይሩ። قال ابن عباس رضي الله عنه والضحاك وقتادة والسدي وكعب الأحبار، أي قالوا فرقا من العظمة. ክቱር ፍርሃት ካብ ኣላህ ስብሓነሁ ወተዓላ፣ ካብቲ ዓዘመት ላህ ስብሓነሁ ወተዓላ እንታይ ምኾነ ነይሩ ማለት እዩ? ሰማያት እዚ ምተተርግዐ ነይሩ። تكاد السماوات يتفطرن والملائكة يسبحون بحمد ربهم. ኣላህ ስብሓነሁ ወተዓላ እቶም መላኢካ እቲ ንዕኦም ሂብዎም ዘሎ ጉልበት፣ እቲ ንዕኦም ሂብዎም ዘሎ ሓይሊ፣ እቲ ንዕኦም ሂብዎም ዘሎ ክእለት ምስቲ ናህና እንተ ደኣ ኣነጻጺርናዮ እንታይ ኣለና ንሕና? መላኢከቱን ጊላዙን ሽዳድ ኢሉና ማለት እዩ። ነቢ ሰለላሁ ዐለይሂ ወሰለም ንጅብሪል ክገልጽዎ እንከለዉ በቲ ቀንዲ ፍጥረቶም ምስ ረኣኽዎም እንታይ ኢሎም ነቢ ሰለላሁ ዐለይሂ ወሰለም? قد رأيت وقد سد الأفق። እንታይ ማለት እዩ? እዚ ኣድማስ እዚ ልዕለይ ዘሎ ኩሉ ዓጺዎ ማለት እዩ። ማለት ሰማይ ክርኢ ከኣለን ነቢ ሰለላሁ ዐለይሂ ወሰለም። رأيت وقد سد الأفق። እዚ ልዕለይ ዘሎ ኸላስ ግልጽ ኢልካ ሕጂ ሰማይ መን ክልክለካ? ኢላ እንታይ ክህልዎ ማለት እዩ? እስኻ ኣብ ደገ ኮይንካ እንተ ደኣ ካብ ሰማይ ከልኪሉካ፣ ማዕና ዛሊክ እቲ ስፍሓት ናቱ ብጣዕሚ ገጂፍ ክኸውን ኣለዎ ማለት እዩ። فهؤلاء الملائكة፣ ሓደ ካብኦም ጅብሪል፣ ኣላህ ስብሓነሁ ወተዓላ ይብል፣ والملائكة يسبحون بحمد ربهم. لماذا يسبحون؟ لأنهم يعلمون عظمة الله سبحانه وتعالى. እቲ ናይ ጎይታ ናይ ኣላህ ስብሓነሁ ወተዓላ ዕብየትን ዓዘማን ስለ ዝፈልጡ፣ ንጎይታ ንኣላህ ስብሓነሁ ወተዓላ ኩሉ ግዜ ከይደኸሙ ተስቢሕ ይገብሩ ማለት እዩ። ኣብ ዒባዳ እዮም ዘለዉ፣ ካብቲ ዒባዳ ኣየቋርጹን እዮም። الذين يحملون العرش ومن حوله يسبحون بحمد ربهم ويؤمنون به ويستغفرون للذين آمنوا ربنا وسعت كل شيء، ويستغفرون للذين آمنوا ربنا وسعت كل شيء رحمة وعلما. أي أن الله سبحانه وتعالى እዚ ኩሉ ዓظማ ኣለዎ ማለት እዩ። ፈኢዘን እንታይ ክኸውን ኣለዎ ማለት እዩ? እንተ ደኣ እዞም ከም ዝኣመሰሉ ዕብየትን ክእለትን ዝሃቦም ኣላህ ስብሓነ ወተዓላ ከምዚ ገይሮም ንጎይታ ካብ ፈርህዎ፣ ኣንታ ወዲ ሰብ ንስኻ እንታይ ክትገብር ኣለካ ደኣ? ካብኦም ዝያዳ ክትፈርህ ኣለካ። ንሶም እኳ ሓይሎም ዘይኣመኑ፣ ንሶም እኳ ዕብየቶም ዘይኣመኑ፣ እቲ ካባኻ ዝዓቢ ፍጡር ከምዚ ገይሩ ንጎይታ ንኣላህ ስብሓነ ወተዓላ እንተ ደኣ የኽብር ኣሎ ኮይኑ፣ እሞ ንስኻ እንታይ ክትከውን ኣለካ ማለት እዩ? ክብረትካ ብዝያዳ ላዕሊ ክኸውን ኣለዎ። ክብረትካ ብዝያዳ እውን ክረአ ኣለዎ ንኣላህ ስብሓነ ወተዓላ። ፈኢዘን ኣላህ ስብሓነ ወተዓላ የርእየካ ኣሎ፣ እዚኦም ከመይ ገይሮም ንኣላህ ስብሓነ ወተዓላ ዘኽብርዎ ዘለዉ። تكاد السماوات يتفطرن من فوقهن والملائكة يسبحون بحمد ربهم። ላኪን ወዲ ሰብ ዓሻ ስለ ዝኾነ ኣብ ምንታይ ይርከብ ማለት እዩ? ኣብ ጥፍኣት ይኽሕድ፣ ማዕስያ ይገብር፣ ካብቲ ኣላህ ስብሓነ ወተዓላ ዝኣዘዞ ካብኡ ወፂኡ ይርከብ። ነቲ ኣላህ ስብሓነ ወተዓላ ዝኣዘዞ ኩሉ ኣየማልእ። እዚ ጉድለታት እዚ ይገብር ማለት እዩ። እቶም መላኢካ ነዚ ክርእዩ ከለዉ ድማ ተገሪሞም፣ ኣንታ ረቢ መሓሮም ኢኻ፣ እዞም ሰባት እዚኦም ዘይፈልጡ ኮይኖም እዮም ተዓዘማኻ ኢሎም፣ ኣብ ክንዳኻ መን እስትቕፋር ይገብረልካ ኣሎ ማለት እዩ? እቶም መላኢካ። ويستغفرون لمن في الأرض። መላኢካ የስተቕፊሩን ንመን? ነቶም ኣብ ኣዱንያ ዘለና። لأننا نخطئ። ሊኣኑ እዚ ትገብሮ ዘለኻ ኣስለን እንተ ደኣ ናይ ብሓቂ ንጎይታ ትፈልጥ ነርካ ኮይንካ፣ ፈጺምካ እዚ ጌጋ እዚ ኣይምገበርካን ነርካ። لذلك هم لأنهم يعظمون الرب ويعلمون عظمة الله سبحانه وتعالى። እቲ ጌጋ ክትገብር፣ ገበን ክትገብር ከለኻ ኣብ ክንዳኻ ሶም እስትቕፋር ይገብሩ ማለት እዩ። ሊኣኑ ይስንብዱ ኣለዉ ማለት እዩ። ሊኣኑ ሓደ ነገር እንተ ደኣ ንስኻ እቲ ጉዳይ ብጣዕሚ ትፈልጦ እንተ ደኣ ኮይንካ፣ ሓደ ሰብ ነዚ ጌጋ እዚ ክፍጽም እንተ ደኣ ርኢኻዮ፣ ንዓኻ ንገዛእ ርእሱ እንታይ ይብለካ ማለት እዩ? ስኽፍክፍ ይብለካ። ወላ ንስኻ ኣይትግበሮ እቲ ጌጋ፣ ላኪን እሱ ጌጋ ክገብር ኣሎ እሞ እቲ ሳዕቤኑ እንተ ደኣ ንስኻ ብሓቂ ትፈልጦ እንተ ደኣ ኣለኻ ኮይንካ፣ ንዓኻ እንታይ ይገብረካ ማለት እዩ? ሽቑርር ይብለካ እቲ ሽገር። ፈኢዘን መላኢካ እውን እቲ ዓظማ ናይ ኣላህ፣ ክብሪ ናይ ኣላህ ስብሓነ ወተዓላ ስለ ኣቕሪቦም ዝፈልጥዎ፣ ኣንታ ወዲ ሰብ፣ ኣንቱም ኣብ መሬት ዘለኹም ጌጋ ክትገብሩ ከለኹም ኣብ ክንዳኹም ንሶም እንታይ ይገብሩ ማለት እዩ? ምሕረት ይሓቱልኩም ማለት እዩ። ويستغفرون لمن في الأرض يسألون الله سبحانه وتعالى أن يغفر لمن في الأرض። ነዞም ኣብ መሬት ዘለዉ ምእንቲ ክምሕሮም ኣላህ ስብሓነ ወተዓላ ዱዓ ይገብሩ ማለት እዩ። ተስቢሕ ናቶም ከይኣኽሎም እቲ ዝገብርዎ ዘለዉ ምስጋና ንኣላህ ስብሓነ ወተዓላ ብዱን ሰኣም ወላ መለል ከይተሃከዮም ከይደኸሞም ዝገብርዎ ዘለዉ ምስጋናን ምህለላን ተስቢሕን፣ ኩሉ እቲ ዚክርን ናይ ኣላህ ስብሓነ ወተዓላ ኣብ ርእሲኡ ንወዲ ሰብ እውን እስትቕፋር ይገብርሉ፣ ምሕረት ይሓትሉ። ألا إن الله هو الغفور الرحيم። እነሀ ኣላህ ስብሓነ ወተዓላ እውን እንተ ደኣ ምሕረት ሓቲትካዮ ኩሉ ግዜ እንታይ እዩ? እምብዛ ምሕረተኛ እዩ። هو الغفور ኣላህ ስብሓነ ወተዓላ وهو الرحيم። ላኪን ላቡድ መቕፊራ ክትሓትት ኣለካ። እንተ ደኣ ትዕቢት ሒዙካ ግን ምሕረት ዘይትሓትት እንተ ደኣ ኮይንካ፣ እቲ መቕፊራ ናይ ኣላህ ስብሓነ ወተዓላ ኣይክትረኽቦን ኢኻ። فإذا أردت أن يغفر الله لك فاستغفر الله إن الله غفور رحيم። ኣላህ ስብሓነ ወተዓላ እምብዛ ምሕረተኛ፣ እምብዛ ኸዓ ራህራህ ስለ ዝኾነ፣ ብራህ ናቱ ክርሕመካ ስለ ዝኾነ፣ ካብቲ እስትቕፋር ደው ኣይትበል ኢኻ። فالله سبحانه وتعالى ባዕሉ ክርሕመካ እዩ። لكن الله سبحانه وتعالى يقول والذين اتخذوا من دونه أولياء። ንኣላህ ስብሓነ ወተዓላ ገዲፎም ግን ብዙሓት ሰባት ኣለዉ፣ ንኻልኦት እንታይ ገይሮሞም ማለት እዮም? ኣውልያእ ናቶም፣ ናብኦም ተጸጊዖም፣ ካብኦም ይደልዩ፣ ካብኦም ይጠልቡ። ኣብ ክንዲ ናብ ጎይታ ናብ ኣላህ ስብሓነ ወተዓላ ዝጽግዑ፣ ንጎይትኦም ኣብ ክንዲ ዝሓቱ፣ እቶም ሙሽሪኪን ማለት እዩ፣ ሽርካ ገይሮም ንመን? ንኻልኦት፣ ንኣላህ ስብሓነ ወተዓላ ገዲፎም። فالله سبحانه وتعالى ይብል፣ እዞም ሰባት እዚኦም፣ እዞም ዝጋገዩ ዘለዉ፣ ኣብ ጥፍኣት እዮም ዘለዉ፣ እንታይ ይገብሩ ከም ዘለዉ እውን እሪኦም ኣለኹ። الله حفيظ عليهم። እንታይ ማለት እዩ الله حفيظ عليهم? ክሕልዎም ማለት ድዩ? ኣይኮነን። እንታይ ደኣ ኣላህ ስብሓነ ወተዓላ ሸሂዱን ዓላ ኣዕማልህም፣ ዝገብርዎ ዘለዉ ኣላህ ስብሓነ ወተዓላ የጽንዖ ኣሎ፣ ይጽብጽቦ ኣሎ፣ ይቖጽሮ ኣሎ ሓደ ብሓደ። እንታይ እቲ ጌጋታት ኩሉ እሞ ኸዓ በቲ ዝገብርዎ ዘለዉ ገበን እውን ኣላህ ስብሓነ ወተዓላ ክቐጽዖም እዩ። ኣላሁ ሓፊዙን ዓለይህም ኣይ ዓላ ኣዕማልህም፣ ዝገብርዎ ዘለዉ ገበናት፣ ዝገብርዎ ዘለዉ ጌጋታት ኣላህ ስብሓነ ወተዓላ ይጽብጽቦን ይቖጽሮን እዩ ዘሎ። ኣላህ ስብሓነ ወተዓላ እንተ ደኣ ጸብጺብልካ ኸዓ ወላ ይንዋሕ እቲ ግዜ፣ ኣሽሓት ዓመታት፣ ሚልዮን ዓመታት ይኹን ደኣ እምበር ኣላህ ስብሓነ ወተዓላ ኣይክርስዖን እዩ። ሊኣን ኣላህ ስብሓነ ወተዓላ የዑዱሃ ዓደን፣ በብሓደተን ትገብረን ዘለኻ ገበን እውን ክቖጽረን ክጽብጽበን እዩ። ወማ ኣንተ ዓለይህም ቢወኪል። ያ ሙሓመድ፣ እስኻ ናቶም ውክልና የብልካን፣ እስኻ ጸብጻብ ኣይትገብረሎምን ኢኻ፣ እስኻ ኣይኮንካን ትቐጽዖም፣ እስኻ ኣይኮንካን ጎይትኦም። ማ ኣንተ ዓለይህም ቢወኪል፣ ብኦም ኣይትሕተትን ኢኻ። ላኪን ዓለይካ፣ እስኻ ኢነማ ኣንተ ነዚር፣ እስኻ ኩሉ ግዜ ኣጠንቃቒ ኢኻ፣ ከተጠንቅቕ ኣለካ። ወላሁ ስብሓነ ወተዓላ ሁወ ልወኪል፣ ወላሁ ዓላ ኩሊ ሸይእን ወኪል። ሓላፍነቱ እቲ ጸብጻብ ዝገብር፣ እቲ ዝቐጽዕ፣ መን እዩ ተጋግዩ፣ መን እዩ ተጋገየን፣ መን እዩ ጀና ዘእቱ፣ መን እዩ ጀሃነም ዘእቱ፣ ኣብ መጨረሻ ኣላህ ስብሓነሁ ወተዓላ። ላኪን ልኢንሳን ወልኣንብያ ወሩሱል በቲ ኣላህ ስብሓነሁ ወተዓላ ዝሃቦም ሓበሬታ እንተ ደኣ ነቲ ሓቂ ሒዞሞ ኣለዉ ኮይኖም፣ እቲ ሓቂ ይነግርዎ፣ እቲ ሓቂ የብጽሕዎ፣ እቲ ዳዕዋ ኣብ ኩሉ ይነዝሕዎ። ካብኡ ሓሊፎም ግን ሓላፍነት ናይ ጎይታ የብሎምን። ነቲ ንጀና ነቲ ንጀሃነም ከእትዎ ኣይክእሉን እዮም። የውም ኣልሒሳብ ጸብጻብ ዝገብሩ ኣይኮኑን። ኢዘን ንስኻ ከምኦም ባርያ ስለ ዝኾንካ ባርያ ኣላህ ኢኻ። ስለዚ ካብ ባርያ ንላዕሊ ስለ ዘይኮንካ ማ ኣንተ ዓለይህም ቢወኪል በል ወላሁ ዓላ ኩሊ ሸይእን ወኪል። ኣላህ ስብሓነ ወተዓላ ንሱ እዩ ጸብጻብ ዝገብር፣ ንሱ እዩ በዓል ሓላፍነት ኢሉ ኣላህ ስብሓነ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ይነግሮም ማለት እዩ። ثم يقول الله سبحانه وتعالى: وكذلك أوحينا إليك قرآنا عربيا لتنذر أم القرى ومن حولها وتنذر يوم الجمع لا ريب فيه فريق في الجنة وفريق في السعير. وكذلك ኢሻራ ናይ መን እዩ ኢሎም እዚ እውን أي كما أوحينا ከምቲ ነቶም ቀዳሞት ኣንብያ ወሓይ ዘውረድናሎም እውን ንዓኻ እውን እነሀ ወሓይ ሂብናካ ኣለና ወይ ከዓ ሸርዒ ዲን ከተመሓላልፍ ንነግረካ ኣለና። وكذلك أوحينا كما الأنبياء من قبلك ከምቶም ዝሓለፉ ኣንብያ ከምቶም ዝሓለፉ ልኡኻን እነሀ ንስኻ እውን ኣላህ ስብሓነ ወተዓላ ወሓይ የውርደልካ ኣሎ ማለት እዩ። ላኪን ንስኻ እቲ ተዋሂብካዮ ዘለኻ እንታይ? قرآنا عربيا ቁርኣን እዩ ዝቕራእ ዝንበብ። በየናይ ቋንቋ ወሪዱ? ብቋንቋ ዓረብ። ኣላህ ስብሓነ ወተዓላ ግሉጽን ብሩህን ገይሩ ብቋንቋ ዓረብ ኣውሪድዎ ማለት እዩ። እቲ መልእኽቲ ኸዓ ንመን እዩ? ነቶም መጀመርያ ናብ መን ማለት እዩ? لتنذر أم القرى أهل مكة። أم القرى መን እያ? እታ መካ ማለት እዩ። ثم ومن حولها ከምኡ እንዳበልካ ኸዓ ብኣ ጀሚርካ ናበይ ትኸይድ ማለት እዩ? ናብቲ ወሰናስን ከምኡ እንዳበልካ እናቐጸልካ ወገናታ ኩሉ ومن حولها ጥራይ ብሓደ ወገን ዘይኮነ ብኩሉ ሸነኻት መካ እውን እቲ እስልምና እቲ ዳዕዋ ኸዓ እቲ ናይ ሸርዒ እቲ ወሓይ ከዓ ከተብፅሖ ማለት እዩ። قيل سميت أم القرى ስለምንታይ ተሰሚያ? ሓደ ካብቲ طبعا ብዛዕባ ናይ መካ ብዙሕ ነገራት እዩ ወሪዱ፣ ላኪን ሓደ ካብቲ ዝተባህለ لأنها هي أشرف مكان وأشرف بقعة من سائر البلاد እታ ዝበለጸት እታ ዝኸበረት መሬት ስለ ዝኾነት أم القرى ኣደ ናይ ዓድታት ተሰሚያ ማለት እዩ። ومن ذلك ما روي عن النبي صلى الله عليه وسلم عندما قال ኣብ መካ ማለት እዩ والله إنك لخير أرض الله። إنك ንመን እዩ? ንመካ እዩ ዝብላ ነይሩ ማለት እዩ። إنك لخير والله إنك ምሒሎም ማለት እዩ ነቢ صلى الله عليه وسلم ብኣላህ سبحانه وتعالى። ነቢ ክምሕሉ ከለዉ ከዓ እቲ ጉዳይ ብዝያዳ ከረጋግፅዎ ስለ ዝደለዩ ማለት እዩ እምበር ክንኣምኖም ኣለና። ወላ ከይመሓሉ ከለዉ እቲ ዘረብኦም ኩሉ ሓቂ እዩ፣ ላኪን ከረጋግፁ ኢሎም ነቢ صلى الله عليه وسلم ነዚ ነገር እዚ والله إنك لخير أرض الله وأحب أرض الله إلى الله። ንስኺ እታ ዝበለፅኪ መሬት ኢኺ፣ ዝበለፅኪ ዓዲ፣ ከምኡ እውን እታ ተፈተወት መሬት ኣብ ሙሉእ ዓለም፣ ኣብ ሙሉእ ምድሪ ናይ ኣላህ سبحانه وتعالى፣ ንኣላህ سبحانه وتعالى ዝፈትወኪ ኢኺ። ولولا أني أخرجت منك ما خرجت። ኣነ እውን እቶም ዓዲ ተዘየውፅኡኒ ነይሮም ብሓይሊ ፈፂመ ኣነ እውን ኣይምገደፍኩኽን ነይረ፣ ኣይምወፃእክን ነይረ ኢሎም ተዛሪቦም ማለት እዩ ነቢ صلى الله عليه وسلم። فإذن ኣላህ سبحانه وتعالى መጠንቀቕታ፣ ነቢ صلى الله عليه وسلم እቲ መጠንቀቕታን እቲ ዳዕዋን መጀመርያ ብመን እዮም ጀሚሮሞ ማለት እዩ? ብመካ። ከምኡ እናበሉ ከዓ ናብ ኩሉ ሸነኻት፣ ንሰሜን፣ ንደቡብ፣ ንምስራቕ፣ ንምዕራብ፣ ናብ ኩሉ እንታይ ገይሮም ማለት እዩ? ናብ ኩሉ ዳዕዋ እናገበሩ፣ ናብ ኩሉ እናነዝሕዎ ወይ ከዓ ክዝርግሕዎ ተኣዚዞም ማለት እዩ። ከምኡ ገይሮም እውን እቲ ዳዕዋ ቀፂሎሞ ማለት እዩ። ከምኡ እውን وتنذر ይብሎም ኣላህ سبحانه፣ وتنذر يوم الجمع وهو يوم القيامة። እዚ እቲ መዘከርታ ማለት እዩ። ኩሉ ግዜ ከተዘክሮም ኣለካ። እዛ يوم القيامة፣ እዛ መዓልቲ ቅያማ እውን ኩሉ እቲ ቀዳማይን እቲ ናይ መጨረሻን ኩሉ ዝእከበላ መዓልቲ ስለ ዝኾነት፣ ኣብ ሓደ ቦታ፣ ኣብ ሓደ ባይታ፣ ኣብ ሓደ ሜዳ፣ እዚ ኸዓ يقول لا ريب فيه፣ ፈጺሙ ዘጠራጥር ኣይኮነን። እዛ መዓልቲ እዚኣ እውን መጻኢት ከም ምዃና ከተረጋግጸሎም ኣለካ። لا شك في ذلك፣ ፍጹም ዘጠራጥር ነገር ኣይኮነን። እዛ መዓልቲ እዚኣ ክትርከብ እያ፣ ብሓቂ ሓቂ ክትውዕል እያ። لأن الله سبحانه وتعالى መደምደምታን መፈጸምታን ገይሩላ እዩ እዛ ዓለም። እዛ ዓለም ክንነብረላ ኢና፣ ውሱን ዕድመ ኣለዋ ማለት እዩ። أجل مسمى፣ ኣላህ سبحانه وتعالى ተወሰነ ዕምሪ፣ ተወሰነ ዕድመ ገይሩላ ማለት እዩ። ካብኡ ንኔ ክትቅጽል ኣይትኽእልን እያ። لأن الله سبحانه وتعالى ውስንቲ ስለ ዝገበራ። ድሕሪኡ እንታይ እዩ ክመጸና ማለት እዩ? يوم الآخر أو يوم القيامة أو يوم الجمع። سمي يوم الجمع لأنه يجمع فيه كل الخلائق። ዝተርፍ የለን ሽዑ ማለት እዩ። ኩሉ እዩ ክእከብ። من لدن آدم عليه السلام፣ ካብቲ መጀመርያ ኣላህ سبحانه وتعالى ኸልቂ ዝኸለቀሉ ወዲ ሰብ ክሳዕ ኣኽረ ዘማን ዝመጽእ ኩሎም ኣብ ሓደ መዓልቲ ኣብ ሓደ ቦታ ክእከቡ ስለ ዝኾነ፣ ስለምንታይ እንታይ ተሰምዩ ማለት እዩ? يوم الجمع። فهذا اليوم يوم لا ريب فيه። لذلك من أركان الإيمان أن تؤمن باليوم الآخر። ብናይ يوم الآخر ቀንዲ እንታይ ይኸውን ማለት እዩ? ቀንዲ ካብቲ ክትኣምነሉ ዘለካ። ومن أنكر وقوع يوم القيامة ويوم الآخر፣ መዓልቲ ምጽኣት የላን ዝበለ፣ هذا እንታይ እዩ? እዚ ካፍር እዩ። وإن آمن بالأركان الخمسة፣ እታ ሻድሸይቲ ንሳ እንተ ደኣ እዚኣስ መብዝሕቱ ደሓን ኣሚነሉ ኣለኹ እሞ እንተ ሓንቲ ተገደፍኩዋ ከመይ እንተበለ፣ كأنك ኩሉ ክሒድካዮ ማለት እዩ። لأن الله سبحانه وتعالى ተተኣምነሉ ዘለኻ ጎይታ ንሱ እዩ يوم القيامة ኣሎ ዝበለ። ስለዚ እዚ ኩሉ ቀንድታት ይኸውን ማለት እዩ፣ ክትኣምነሉ ኣለካ። يوم يجمعكم ليوم الجمع ذلك سمي يوم التغابن። يوم يجمعكم ኩላ እንታይ ክኸውን ማለት እዩ? ኩሉ ሰብ ክእከብ እዩ። ኩሉ ሰብ እውን ኣብ ሓደ ቦታ እዩ ዝርከብ ማለት እዩ። وفي هذا اليوم الله سبحانه وتعالى ብለና ኣብዚ يوم القيامة ከዓ እንታይ ክኸውን እዩ እቲ ሰብ? ኩሉ ተኣኪቡ ኣሎ። هل ኩሉ ብሓደ ድዩ ክኸይድ ሽዑ ኸ? لا፣ يكون فريقان፣ ክልተ ጋንታ ክኾኑ እዮም ማለት እዩ። ክልተ ጃንዳ፣ ክልተ ክምቀል እዩ። فريق إلى أين؟ فريق في الجنة، اللهم اجعلنا من أهل الجنة، وفريق في السعير፣ ኣብ እሳተ ጀሃነም ክኣቱ ማለት እዩ። طيب፣ ثالث فريق ኣሎ፣ ሳልሳይ ጋንታ ما في፣ የለን። إما الجنة وإما النار، لأنه ክፍረድ እዩ ሰብ ሽዑ፣ ወይ ንጀና ክበሃል እዩ ወይ ከዓ ንጀሃነም ክበሃል ማለት እዩ። وهذا هو يوم التغابن، قالوا يوم التغابن يوم يغبن أهل الجنة أهل النار። ማለት ንመዓልቲ ናይ ምንታይ ማለት እዩ? ናይ ምብልላጽ። መን እዩ ሽዑ እቲ ናይ ብሓቂ ዝበልጽ? ሽዑ ክረአ ማለት እዩ። እቶም ኣህል ጀና ንሶም ከም ዝበለጹ ሽዑ ክረአ እዩ ማለት እዩ። فالله سبحانه وتعالى እዚ መዓልቲ እዚ يوم مشهود، يوم يجمع فيه الناس፣ ኩሉ ሰብ ዝእከበሉ ማለት እዩ። ካብ ኩላህና ክንሪኦ ኢና፣ እዚ መዓልቲ እዚ ኣይሕበኣናን እዩ። وهذا يوم موعود፣ ያኒ እዚ መዓልቲ እዚ ኣላህ ስብሓነሁ ወተዓላ ክርከብ እዩ፣ ክመጽእ እዩ ስለ ዝበለና፣ እዚ መዓልቲ እዚ ኸዓ ከም ዝመጽእ ክንርስዕ የብልናን። إن في ذلك لآية لمن خاف عذاب الآخرة ذلك يوم مجموع له الناس وذلك يوم مشهود وما نؤخره إلا لأجل معدود يوم يأتي لا تكلم نفس إلا بإذنه فمنهم شقي وسعيد، أهل الشقاء وأهل السعادة، أهل الجنة وأهل النار። ናይ ብሓቂ ሰዓዳ ክርከብ እንተ ደኣ ኮይኑ ሽዑ እዩ ድርከብ ማለት እዩ። ናይ ብሓቂ ቅርስስነት ወይ ከዓ ጥፍኣት ዝርከበሉ ከዓ መዓስ እዩ? ሽዑ እዩ። ኢዘን ኣብ ኣዱንያ ዘሎ ሰዓዳ፣ ኣብ ኣዱንያ ዘሎ ሸቃእ ወይ ከዓ ጥፍኣት ግዝያዊ ስለ ዝኾነ ሓጎስን ወይ ከዓ ጥፍኣትን ኣይቁጸርን እዩ። እቲ ናይ ብሓቂ ደስታን ሓጎስን ፍስሃን ኣየናይ እዩ? እቲ ናይ የውም ኣልቅያማ። فمنهم شقي وسعيد ومنهم سعيد ማለት እዩ። فريق في الجنة وفريق في السعير። ኢዘን እቲ ሰብ ኣብ ክልተ እዩ ክምቀል ማለት እዩ። እዚ መዓልቲ እዚ ኸዓ እዩ ቀንዲ ክንፈርሆ ዘለና፣ ካብኡ ክንጥንቀቕ ኣለና። ሊኣኑ እዛ ኣዱንያ እዚኣ ኩላ ንሰርሓላ ዘለና፣ ንደኽመላ ዘለና ንምንታይ ክኸውን ኣለዎ ማለት እዩ? الدنيا مزرعة الآخرة። ሕጂ ክትዘርእ ኣለካ ምእንቲ ጽባሕ ክትሓፍስ፣ ክትዓጽድ። እንተ ደኣ ሕጂ ዘይዘራእካ ግን ጽባሕ ንግሆ እንታይ ክትሓፍስ ኢኻ? ሓንቲ ደኣ ዘራእካ ሓንቲ ኣይክትረክብን ኢኻ ማለት እዩ። ፈቲ ሰዓዳ ናይ ብሓቂ እንተ ደኣ ደለኻ ኮይንካ ሕጂ ኢኻ ክትሰርሓሉ ዘለካ። ገና ኣብ ኣዱንያ እንከለኻ ካብዛ ዓለም እዚኣ ከይተፈለኻ ከለኻ ነታ ትመጽእ ዘላ ዓለም፣ ነታ ቀንዲ ዓለምካ ንዓኣ ስራሕ እዩ ዝብለካ ዘሎ ኣላህ ስብሓነሁ ወተዓላ። فريق في الجنة وفريق في السعير. ثم يقول الله سبحانه وتعالى: ولو شاء الله لجعلهم أمة واحدة። ኣላህ ስብሓነሁ ወተዓላ ክእለት ኣለዎ ነዛ ዓለም እዚ ኣብ ክንዲ ኣህል ጀና ኣህል ናር ዝገብሮም፣ ኣሽቅያ ወሱዓዳ ዝገብሮም፣ ኩሎም ወይ ንጀና ወይ ከዓ ኩሎም ንጀሃነም እውን ክብሎም ይኽእል እዩ ነይሩ ኣላህ ስብሓነሁ ወተዓላ። إما الهداية وإما الضلال لجعلهم أمة، ما ذكر الله سبحانه وتعالى أي أمة، لكن قال: ولو شاء الله لجعلهم أمة واحدة። ሓንቲ ኡማ፣ ሓንቲ ዓይነት ምገበሮም ነይሩ። إما على الهداية، على الإسلام، على الحق፣ ንሓቂ ሒዞም ከም ዝኸዱ፣ ንጀና ከም ዝኣትዉ ንኩሎም ምገበሮም ነይሩ። ወይ ከዓ ኩሎም ከዓ ናብ ምንታይ? ናብቲ ጥፍኣት ከም ዝኸዱ ምገበሮም ነይሩ። ኣብኡ ምቐጸሉ፣ ንጀሃነም እውን ምለኣኾም ነይሩ። ላኪን ኣላህ ስብሓነሁ ወተዓላ ድላዩ ዝገብር ስለ ዝኾነ፣ ፈኢዘን ኣላህ ስብሓነሁ ወተዓላ ዝተፈላለዩ ገይርዎም ማለት እዩ። በቲ ዝሃቦም ክእለት፣ በቲ ዝሃቦም ዓቕሊ፣ በቲ ዝሃቦም ኣእምሮ፣ በቲ ዝሃቦም ናይ ምምራፅ መገዲ ኸይርን መገዲ እኬን ክመርፁ ከም ዝኽእሉ ገይርዎም ኣላህ ስብሓነሁ ወተዓላ። በዚ ኸዓ ከም ዝፈላለዩ፣ እቲ በዓል ዝሰርሐ፣ እቲ ንኸይር ዝተለመ፣ እቲ በዓል ኸይር ኸይር ከም ዝረክብ፣ እቲ ዘይደሊ ኸይር ንጥፍኣት ዝሰርሕ ዝነበረ ኸዓ ብጥፍኣቱ ክቕጻዕ ከም ዘለዎ ኣላህ ስብሓነሁ ወተዓላ በቲ ናቱ ጥበብ፣ በቲ ናቱ ሕክማ ከምዚ ገይርዎ ማለት እዩ። فالله سبحانه وتعالى يفعل ما يشاء ولا يسأل عما يفعل። ኣላህ ስብሓነሁ ወተዓላ ድላዩ ዝገብር ፍጡራቱ ስለ ዝኾንና፣ ኣብ ትሕቲ ዋኒኑ ስለ ዘለና፣ ድላዩ ዝገብር ኣላህ ስብሓነሁ ወተዓላ። ስለምንታይ ኣላህ ስብሓነሁ ወተዓላ እዝን እዝን ከምዚ ገይሩ፣ ስለምንታይ ከምዚ ዘይገበሮ ኢልካ እውን ክትሓትት ኣይፍቀደካን እዩ። ሊኣን ኣላህ ስብሓነሁ ወተዓላ ንሱ ፈጣሪኻ እዩ፣ እስኻ ኸዓ ናቱ ባርያ ኢኻ፣ ናቱ ፍጡር ኢኻ። ስለዚ እስኻ ኣይኮንካን ትሓቶ፣ እንታይ ደኣ ንሱ እዩ ዝሓተካ። ስለምንታይ እዝን እዝን ዘይገበርካ፣ ስለምንታይ እዝን እዝን ጌርካ ኢሉ ኣላህ ስብሓነሁ ወተዓላ ንሱ እዩ ጸብጻብ ዘእትወካ ደኣ እምበር ንስኻ ንጎይታኻ ንኣላህ ስብሓነሁ ወተዓላ ኣይትጸባጸቦን ኢኻ። ولكن يدخل من يشاء في رحمته። ኣላህ ስብሓነሁ ወተዓላ ብድልየቱን ብኽእለቱን ነቶም ሰብ ኼር፣ ነቶም ደለይቲ ሰናይ ኣላህ ስብሓነሁ ወተዓላ ኣብቲ ጀና ናቱ፣ ኣብቲ ኼር ናቱ እውን የእትዎም። والظالمون ما لهم من ولي ولا نصير። ኣማ እቶም ዓመፀኛታት ወይ ከዓ እቶም ሙሽሪኪን፣ እቶም ጥፍኣተኛታት፣ እዞም ሰባት እዚኦም ይብለና ኣላህ ስብሓነሁ ወተዓላ ፈፂሞም ደጋፍን ሓላውን ኣዓዋትን እውን የብሎምን። ስለዚ ዓወት ዝበሃል ኣይክረኽቡን እዮም። እንታይ ደኣ ጥፍኣተኛታት እዮም። ደጋፊ ከዋኒ ዝበሃል እውን የብሎምን። فما لهم من ولي ولا نصير سواء في الدنيا ولا في الآخرة። ብዝያዳ ድማ ኣበይ እዩ? ኣብቲ ናይ የውም ኣልቅያማ ኣብቲ እሳተ ጀሃነም ክኣትዉ ከለዉ ሽዑ ዝጠቕሞም የለ፣ ሽዑ ካብቲ ጀሃነም እውን ዘናግፎም የለን፣ ካብኡ ኸዓ ዘውፅኦም ኣይክረኽቡን እዮም። لأن هؤلاء እዞም ሰባት እዚኦም ስለምንታይ ጌና ኣብ ኣዱንያ ከለዉ قال الله سبحانه وتعالى عنهم أم اتخذوا من دونه أولياء። ባዕሎም ንሶም እዮም እንታይ መሪፆም? ንጎይታ ንኣላህ ስብሓነሁ ወተዓላ ገዲፎም اتخذوا أولياء من دون الله፣ ንጎይታ ገዲፎም ንኻልኦት ከም ኣላህ ስብሓነሁ ወተዓላ ክእለትን ሓይልን ዘይብሎም ፍጡራት ንዕኦም መሪጾም ማለት እዩ። ንዕኦም እንታይ ገይሮሞም? ኣውልያ ገይሮሞም ማለት እዮም። ነቲ ናይ ብሓቂ ወልይ ኣላህ ስብሓነሁ ወተዓላ ንዕኡ ገዲፎም ኣብ ክንዲ ንዕኡ ዘምልኹ ንኻልኦት ከምልኹ ስለ ተረኸቡ ኣላህ ስብሓነሁ ወተዓላ يقول هؤلاء اتخذوا من دونه أولياء። ላኪን እቲ ሓቂ ሓቂ እንታይ ክኸውን ነይሮ? فالله هو الولي، هو ولي الجميع። ከም ግቡእ ንሱ እዩ ወልይኻ ክኸውን ዘለዎ። ንሱ ስለ ጎይታኻ ስለ ዝኾነ፣ ንሱ ሓያል ስለ ዝኾነ ናብኡ ኢኻ ክትጽጋዕ ነይሩካ፣ ካብኡ ኢኻ ክትጠልብ ነይሩካ፣ ንዕኡ ኢኻ ከተምልኽ ነይሩካ። ላኪን هؤلاء المشركين፣ እዞም ሙሽሪኪን እዚኦም እንታይ ገይሮም ማለት እዩ? ንኣላህ ስብሓነሁ ወተዓላ ገዲፎም ንመን መሪጾም? ንኻልኦት፣ ንዘይረብሑን ንዘይጠቕሙን። فالله سبحانه وتعالى ብሎም ኣሎ፣ ትጋገዩ ኣለኹም። فالله هو الولي፣ ኣላህ ስብሓነሁ ወተዓላ እቲ ፈጣሪ ንሱ እዩ እቲ ወሊ ክኸውን ዘለዎ። وهو፣ እንተ ደኣ ደሊኹም፣ ንሱ እዩ ኸዓ እቲ ህየት ዝህብ። وهو يحيي الموتى፣ መን ድዩ ካብ ባዶ ኸሊቑኩም? ንሱ ኸዓ ጽባሕ ንግሆ ምስ ሞትኩም መን ድዩ ኸተስኣኩም? ኣላህ ስብሓነሁ ወተዓላ ዘይኮነን? መን ኣለዎ ክእለት፣ ከምዚ ዓይነት ክእለት እዚ? እቶም ተምልኽዎም ዘለኹም፣ እቶም ጠቕሙናን ይኾኑናን ኢልኩም ትጽግዕዎም ዘለኹም፣ ኣውልያ ጌርኩሞም ዘለኹም፣ هل يحيون الموتى፣ ንምዉታን የተስኡ ድዮም? እንተ ደኣ ተሓቲትኩም፣ ንምዉት ዘተስእ ብጀካ ኣላህ ስብሓነሁ ወተዓላ የለን። ብጀካ ኣላህ ስብሓነሁ ወተዓላ ዝኸልቕ የለን። ካብ ባዶ ዝኸልቕ ብጀካ ኣላህ ስብሓነሁ ወተዓላ እውን። وهو على كل شيء قدير። ኣላህ ስብሓነሁ ወተዓላ ኸዓ ንኹሉ ነገራት ክገብር ክኢላን በዓል ሙሉእ ክእለት ዝኾነ ንሱ እዩ። هل هؤلاء الذين أشركتم፣ እቶም ምስ ኣላህ ስብሓነሁ ወተዓላ ሽርካ ዝገበርኩሞም፣ ከምዚ ዓይነት ክእለት ኣለዎም? ድላዮም ክገብሩ ይኽእሉ ድዮም? هل هم على كل شيء قادرين? ንኹሉ ነገራት። فالله سبحانه وتعالى ሕጂ እቲ ናቱ ሓይሊ ክዘክረና እንከሎ፣ يحيي الموتى ክብለካ እንከሎ፣ ወይ ከዓ على كل شيء قدير ክብለካ ከሎ፣ وأنا الولي ክብለካ ከሎ፣ معنى ذلك እንታይ እዩ? هؤلاء الذين أشركتموهم ليس لهم قدرة ولا يحيون፣ ኣይተስኡ፣ ኣይሕውዩ፣ ኣይጠቕሙ፣ ኣይጎድኡ፣ ሓይሊ የብሎምን እዩ ዝብለካ ዘሎ ኣላህ ስብሓነሁ ወተዓላ። እሞ ስለምንታይ ንዓይ ገዲፍካ፣ ነዚ ንዓይ ኣነ ሙሉእ እንከለኹ፣ ክጽውዓካ እንከለኹ ንዓይ ገዲፍካ ንኻልኦት ተምልኽ ዘለኻ? ትጋገ ኢኻ ዘለኻ ማለት እዩ። فاتخذ الله وليا፣ ንጎይታ ንኣላህ ስብሓነሁ ወተዓላ ንዕኡ ወልይኻ፣ ንዕኡ ደጋፊኻን ንዕኡ ከዋኒኻን ግበሮ ኢኻ እዩ ዝብለካ ዘሎ ኣላህ ስብሓነሁ ወተዓላ። ወላህ ስብሓነሁ ወተዓላ ኩሉ ነጊሩካ እዩ፣ ኩሉ ብሪሁካ እዩ። ልኡኻን ልኢኹ፣ ክታብቲ ኣውሪዱ፣ እነሀ እቲ ኩሉ መርትዖታት፣ እቲ ኩሉ ሸርዒ እውን ይገልጸልካ ኣሎ። በየን ከም ትኸይድ፣ ከመይ ጌርካ ከም ትጓዓዝ እውን እነሀ ኣላህ ስብሓነሁ ወተዓላ እዚ ኩሉ ይነግረካ ኣሎ ማለት እዩ። ስለምንታይ ኢኻ ደኣ ትጠፍእ ዘለኻ? وما اختلفتم فيه من شيء فحكمه إلى الله። وأول الأشياء፣ እቲ ቀንዲ ነገራት ከዓ እቲ ሰብ ዝጠፍኣሉን ዝፈላለየሉን ዘሎ ምንታይ እዩ ማለት እዩ? ኣብቲ ኢማን። ቀንዲ ፍልልይ ኣብ ሰብ ዝርከብ እንታይ እዩ ኣኽዋና? እክትላፍ ዝርከብ እቲ ቀንዲ ኢልካ ክትመርጾ ክትወስዶ ትኽእል። ሕጂ ዝኾነ ይኹን ንሕና ኣብ መንጎ እስላማይን ኣብ መንጎ ክርስትያናይ፣ ኣብ መንጎ ኣይሁዳዊ፣ ኣብ መንጎ ሙሽሪክ ዘሎ እቲ ቀንዲ ንዓና ዝፈላልየናን ዘሰሓሕበናን እንታይ እዩ? ከመይ ጌርካ ትበልዕ፣ ከመይ ጌርካ ትሰቲ፣ እዚታት እዩ ኣይኮነን። إنما الإيمان هو። ንሕና ብሓደ ጎይታ፣ ብሓደ ኣላህ ምሉእነት ዘለዎ ጎይታ፣ ፈጣሪ፣ ገባሪ፣ ገዳፊ፣ ጠቓሚ፣ ጎዳኢ፣ ኩሉ ብኡ ንኣምን ማለት እዩ። ብጀካ ንዕኡ ኸዓ ፈጺምና ንኻልእ ኣምልኾት ኣይንህብን ኢና ንብል ማለት እዩ። እቲ ካልእ ሸነኽ እንተ ደኣ ርኢኻ፣ ኣነ እወ ብጎይታ ኣምን እየ፣ ፈጣሪ ከም ዘሎ ኣምን እየ ይብለካ። ላኪን እዚ ጎይታ እዚ ውላድ ኣለዎ፣ እዚ ውላዱ እዚ ይጠቅምን ይጎድእን ይብለካ። ምናልባሽ እቲ ሓደ መጺኡ ኸዓ ይብለካ፣ ላላ ኣብ ትሕቲኡ እውን እቶም መላኢካ እንታይ ኣለዎም ይብለካ ማለት እዩ። ይጠቕሙን ይጎድኡን እዮም፣ ንሶም እውን ኣምልኾት ክንህቦም ይከኣል እዩ ኢሉ ይኣምን ማለት እዩ። ምስ ኣላህ ስብሓነ ወተዓላ ሕጂ እንታይ ይገብር ማለት፣ ካልእ ወይ ውላድ ሽርካ የእትወሉ፣ ወይ ከዓ ካብቶም መላኢካ፣ ካብቶም ኣንብያ፣ ካብቶም ልኡኻን፣ ካብቶም ምሩፃን ዝኾኑ ሰባት። እቲ ዝበኣሰ ድማ ንፍጡር ንህይወት ዘለዎ ገዲፉ ንዝፀረቦ እምንን ንዝፀረቦ ገረብን እውን ንዝፀረቦ ዕንጨይቲ ከምንታይ ገይሩ ይኣምነሉ ማለት እዩ። ከም ጎይታ፣ ከም ጠቓሚ፣ ከም ጎዳኢ ገይሩ እዚ እውን ይጠቅም ይብለካ ማለት እዩ። ገሊኡ ከዓ ንእንስሳ የምልኽ ማለት እዩ። መዓን ኣላህ ስብሓነ ወተዓላ ዓቕሊን ኣእምሮን ሂቡካ ካብቲ እንስሳ ንዓኻ መሪፁ፣ እንታይ እቶም እንስሳ ንዓኻ ኸሊቕዎም ኣስለን ንዕኦም ክትጥቀመሎም ኢሉ ኣላህ ስብሓነ ወተዓላ እቲ ኩሉ ተፈጢሩልካ ዘሎ ሰኸረሁ ሊመን ንወዲ ሰብ ወሰኸረ ለኩም ማ ፊል ኣርዲ ጀሚዓን። ኣላህ ስብሓነ ወተዓላ እቲ ኣብ መሬት ዘሎ ኩሉ ንመን እዩ ሰኺርዎ ማለት እዩ? ንዓና ንወዲ ሰብ። ላኪን ወዲ ሰብ መንኩስ ስለ ግምጡል ስለ ዝኾነ እንታይ ይገብር ማለት እዩ? እቲ ንዓኻ ተፈጠረ ንዓኻ ንኽኸድመካን ንዓኻ ንኸገልግለካን መጺእካ ንስኻ ሕጂ ንዕኡ ከተገልግል ጎይታይ ወይ ከዓ እናበልካ ከተኽብሮን ኣብ ዝባንካን ኣብ ርእስኻን ክትሰቕሎን ትርከብ ማለት እዩ። فهذا هو الضلال المبين. فإذن እዚ እዩ እቲ ኣላህ ስብሓነ ወተዓላ ብለና፣ وما اختلفتم فيه من شيء فحكمه إلى الله። መን እዩ ዝውስኖ ማለት እዩ? ኣላህ ስብሓነ ወተዓላ። ዝኾነ ይኹን፣ ጠብዓን እታ ኣያ ንኹሉ እያ ኣምፂኣ ዘላ ማለት እዩ። ዝኾነ ይኹን ተፈላለኹምሉ፣ ተሰሓሓብኩምሉ ናብ መን ምለስዎ እዩ ዝብለና ዘሎ? መን እዩ ዝፈርዶ? መን እዩ ዝውስኖ? ኣላህ ስብሓነ ወተዓላ ንሱ እዩ ወሳኒ፣ ንሱ እዩ ዝፈርዶ። እቲ ኣሳስ፣ እቲ ቀንዲ ፍልልያ ዘሎ ከዓ ጉዳይ ናይ ኢማን፣ ጉዳይ ናይ ዲን ስለ ዝኾነ፣ ዲን ናይ መን ክኸውን ኣለዎ? ካብ መን ኢና ንወስዶ? ካብ ኣላህ ስብሓነሁ ወተዓላ። والله بين لنا دينه بإرسال الرسل وإنزال الكتب። ኣላህ ስብሓነሁ ወተዓላ ከዓ እቲ ሒዝናዮን ጨቢጥናዮን ክንከይድ ዝግብኣና ዲን እውን ልኡኻን ገይሩ ነጊሩና፣ ክታብቲ ኣውሪዱ እውን ገሊጹልና እዩ። فحكمه إلى الله، أي الله سبحانه وتعالى هو الحاكم، يحكم بكتابه፣ በቲ ክታቡ፣ ከምኡ እውን በቲ ሱና ናይ ነቢ ሙሓመድ ሰለላሁ ዐለይሂ ወሰለም። ነቢና ሙሓመድ ሰለላሁ ዐለይሂ ወሰለም እውን ልኡኽ ናይ ጌታ ናይ ኣላህ ስብሓነሁ ወተዓላ ስለ ዝኾነ፣ እቲ ንሱ ዝብሎ፣ وما ينطق عن الهوى إن هو إلا وحي يوحى። ነቢ ሰለላሁ ዐለይሂ ወሰለም ዝብልዎ ባዕሎም ብኢደ ወነኖኦም ኣይኮኑን ዝብልዎ ዘለዉ፣ እንታይ ደኣ ኣላህ ስብሓነሁ ወተዓላ ስለ ዝኣዘዞም እዮም። فإن تنازعتم في شيء فردوه إلى الله والرسول። فالرسول صلى الله عليه وسلم እውን ይውስንን ይፈርድን ማለት እዩ። ስለምንታይ? ልኡኽ ጎይታ ስለ ዝኾነ ኣላህ ስብሓነሁ ወተዓላ፣ እዚ ስለ ዝሃቦ ንሱ ሓበሬታ ንሱ የርእየካ፣ እቲ ዲንካ ኣበይ ከም ዘሎ፣ እቲ ሓቂ ኣየናይ ከም ምዃኑ እውን የርእየካ ማለት እዩ። فإذن حكمه إلى من؟ إلى الله سبحانه وتعالى። فدينك፣ እቲ ቀንዲ ዲንካን እቲ እምነትካን ካብ መን ኢኻ ክትወስዶ ዘለካ? ካብ ኣላህ ስብሓነሁ ወተዓላ፣ ካብቶም ኣላህ ስብሓነሁ ወተዓላ ዝለኣኾም፣ በቲ ኣላህ ስብሓነሁ ወተዓላ ዘውረዶ ብኡ ትወስዶ ማለት እዩ። ذلكم الله ربي عليه توكلت وإليه أنيب። ذلكم الله፣ እዚ እቲ ጎይታ እቲ ኣላህ፣ ረቢ፣ እቲ ጎይታይ ንዓይ ዝኸለቀ፣ الحاكم في كل شيء፣ ንዓይ ጎይታይ፣ الذي رباني وخلقني። ረብ ክበሃል እንከሎ ሕጂ هو الخالق المدبر المتصرف። እቲ ጎይታ ክበሃል እንከሎ፣ ፈጣርን መላኽን ዝኾነ ጎይታ ድላዩ ዝገብር ማለት እዩ። فهذا هو፣ እቲ ጎይታይ ንሱ እዩ፣ እቲ ድላዩ ዝፈርድ ሓያል ዝኾነ። ذلكم الله ربي عليه توكلت لا إلى غيره لا على غيره። ተወኩልና ኸዓ እቲ ምጽጋዕና ናብ መን ክኸውን ኣለዎ? ናብዚ ጎይታ እዚ። እሱ እዩ ጎይታይ፣ ናብኡ እጽጋዕ። وإليه أنيب፣ وإليه الإنابة ክበሃል እንከሎ ኸዓ وإليه أرجع፣ ምምላሰይ እውን ናብኡ እዩ ዘሎ። ናብቲ ንሱ ዝኣዘዘኒ፣ ናብቲ ንሱ ዝሓበረኒ ናብኡ እየ ዝምለስ፣ ናብኡ እየ ዝዕቆብ፣ ካብኡ እየ ምዕቋብ ዝሓትት። ኢዘን ኣላህ ስብሓነሁ ወተዓላ ንሱ እዩ ሓላውየይ፣ ንሱ እዩ ከዋንየይ ኢሉ ነቢና ሙሓመድ ሰለላሁ ዐለይሂ ወሰለም ከምዚ ገይሩ ነዛ ኣያ እዚኣ ይደምድማ ማለት እዩ። ኣላህ ስብሓነሁ ወተዓላ ብዝኣዘዞ ዛሊኩም ላሁ ረቢ ኢሉ ነቢ ሰለላሁ ዐለይሂ ወሰለም፣ ሃዛ ሁወ፣ እዚ እቲ ጎይታይ፣ ከምዚ እነ ኣብዚ ዝገለጽኩልኩም ንሱ እዩ ጎይታይ በሎም ኢኻ። ዓለይሂ ተወከልቱ፣ ኣይ ዓላ ላህ፣ ናብ ጎይታ ናብ ኣላህ ስብሓነሁ ወተዓላ ተወኪለ ኣለኹ። ኩሉ እንትናይ ኩሉ ነገራተይ ናብኡ ኣጸጊዐዮ ኣለኹ ማለት እዩ። ኢዘን ለማ ተወኩል ዓላ ላህ ክበሃል እንከሎ ኣብ ገለ ገለ ተወኩል፣ ኣብ ገለ ግን ባዕለይ ክገብሮ ክእል እየ ዝበሃል የለን። ኢነማ ልኢንሳን ዩፈውዱ ኣምረሁ ኩለ፣ ኩሉ እንትናኻ ኩሉ ነገርካ ናብ መን ኢኻ ተጸግዖ ዘለካ፣ ናብ መን ኢኻ ክትውከል ዘለካ ማለት እዩ? ናብ ኣላህ ስብሓነሁ ወተዓላ። ወኢለይሂ ኡኒብ፣ ኢላ ላህ ስብሓነሁ ወተዓላ፣ እቲ ምላሸይ እውን ናብ መን እዩ ይብል ማለት እዩ? ናብ ኣላህ ስብሓነሁ ወተዓላ። ናይ ሎም መዓልቲ ደርስና በዚ ይፍጸም፣ በዚ ይድምደም። ኣስኣል ኣላህ ስብሓነሁ ወተዓላ ኣን የንፈዓና ቢማ ሰሚዕና ወኣን ዩዓሊመና ማ የንፈዑና ወኣን የዚደና ዒልመን። ወልሐምዱ ሊላሂ ዓላ ኩሊ ሓል ወሰለ ላሁ ዓላ ነቢይና ሙሐመድ ወዓላ ኣሊሂ ወሰሕቢሂ ወሰለመ ተስሊመን ከሲራ።